ሰላም ክቡራት ተኸታተልትና ከመይ ኢኹም? ኣነ ሰላሚ እግዚአብሔር ይመስገን። ከመይ ሰላም ክትሉ በዓልቲ ሙሉእ ተስፋ እየ እምበርክስ ሎም መዓልቲ እዞም ክልተ ዕንቁታት ሒዘልኩም መፅእ ኣለኹ። መፅኦምና እኒአው ማለት እዩ። ሓድሽ ኣጀንዳ እዩ። ኣጀንዳ ደጊም ክፍፀም እዩ ዝመስል። በዞም ክልተ እዚኦም ክንደይ ዘይተዘረበን ዘይተሰርሐን ነገር የለን እሞ ፍቅር ያሸንፋል ማለት እዩ። ፍቅሪ የሸንፍ ፍቅሪ እንተሃልዩ ኩሉ ኣሎ። ስለዚ ከዓ ዴዚ ናብ ኣሌክስ መፂኣ ብሓደ ብምርኣይና ኣዝዩ ደስ ኢሉና ማለት እዩ። ብኣንጻር እውን ደስ ዘይበሎም ሕረር ዝበሉ እውን ብዙሓት ሰባት ከም ዘለዉ ንፈልጥ ኢና። ብዝኾነ ኣሌክስ እውን ከም ዘየኽፈላን ከም ዘየሕምቃን 4 ነጥቢ ኮይኑ ይስማዓካ። ምክንያቱ ለባም ሰብ ኣሌክስ ማለት ጅግና ሓውና እዩ። ስለዚ ኣዲኡ ዘኽብር ስድራቤቱ ዘኽብር ሰብ ከዓ ብፍላይ ነዲኡ ዘኽብር ንሰበይቱ እውን ልዕሊ ተዘይኮይኑ ትሕተኡ ከም ዘይርያ ኣነ ብናይ ባዕለይ ርድኢት ክገልጽ ይፈቱ። ንስኹም ሓሳብኩም ከ እንታይ ትብልዎም? ነዞም ፍቅራት እዚኦም ብጣዕሚ ደስ ዝበለኩም ከማይ ኣለኹም ዶ? ብጣዕሚ ደስ ኢሉኒ በእውነት በጣም ነው ደስ ያለኝ። በብሔርም ምናምን የምትሉ ሰዎች በጣም ደንቆሮ ናችሁ። እኔ እንደዚህ ነው ብዬ የምናገረው። ምክንያቱም እኛ ኢትዮጵያውያን አይደለም አፍሪካውያን አይደለም ነጮችም ራሷ ከነጭ ነው የመጣች። ራሷ አማራ አይደለችም፣ አባቷ ነጭ ነው። ስለዚህ ምን ሆናችሁ ነው የምትንጫጩ? እኔ እንጃ። የእናቷ ትክክል ናት፣ ልጅዋ ናት፣ እንደፈለገች የምትናገር መብቷ ነው። ሌሎች ግን ምን አገባችሁ እያልኩ ነው። ምክንያቱ ኣዲያ መሰላዩ ያው ወለድና ንባዕልናኸ ካመይ ገይሮም ኣዕብዮምና እንታይ ነበል ተዛሪቡ ኣዕብዮምና ንፈልጥ ኢና። ንሳኻን ነዲእን ጓላ ናብ ደስ ዝበላ ክትባ ወይ ከዓ ክትዛ መሰላ እዩ። እታ ቆልዓ ከዓ ግዜ ምፂቦ ወይ ከዓ ክኾነላ ክኢሉ ክተሸንፋ ክኢላ እምበር ኣዲኣ ተፃራሪ የብለይን። እቲ ካልእ ሰብ ግን ጣልቃ ዝኣቱ ንምንታይ? ፍቅርሲ ገደብ የብሉን። ክንደይ ሰብ ድዩ ኣብ ዓዲ ፃዕዱ ተመርዕዮም ዘለዉ? ክንደይ ኣዋልድ ድየን ዓዲ ፃዕዱ እስየን ዘለዋ? ንባዕላ ተቆልዓ እውን ፃዕዳ የባ። ስለዚ ናብ ትግራዋይ መፅአልካ ብዙሕ ናብ ህልኽ እኳ ዳኣትዮም እምበር ምንም ናብቲ ዝደልይዎ ኣይኮነን ማለት ኢና። ከምዚታት ክንሓስብ ወይ ከዓ ሓደ መሓራይ ተወሲድዋ ሓንቲ ጓል መጀመርያ ባዕላ እግዚአብሔር ኣውፅቦ የውድቃ እቲ ሰብሲ ፅባሕ ንግሆ እግዚአብሔር እዩ ዝፈልጥ። ንኣብነት ኣሌክስ ከምዚ ንሪኦ ዘለና ብጣዕሚ ተመሳሰልቲ ኮይኖም ይስማዑኻ። በቃ ግን 4 ነጥቢ ዝዕፀ ኣይኮነን። እንኳን ብፍቅሪ ብማዕዶስ ዋላ ወዲ ዓድኻ ተመሪዕኻ እውን ፍትሕ ክመፅእ ይኽእል እዩ፣ ዘይክመፅእ እውን ይኽእል እዩ። እግዚአብሔር ተፈቒድዎ ብሓደ ከምስዩ ይኽእሉ። ተዘይኮይኑ እውን ዝፀንሐ እዩ። ተፈቒርካ ስለ ተመርዓኻስ እናተፈቐርካ መፍልላይ እውን ኣሎ ኢና። እዚ ኩሉ ግምት እቲኻ ኣምሓራይ ስለ ዝወሰደካ ኤርትራዊ ስለ ዝወሰደካ ወይ ተመርዓኻ ዘይኮነስ እግዚአብሔር ዝፈቐደ እዩ። ወዲ ዓድኻ ተመርዒኻ ከመይ ዝበለ ዳስ ጌርካ ምፍታሕ የጋጥም እዩ። ክሻብ ዕለተ ሞትካ ብሓደ መቕፃል የጋጥም እዩ። ፍቓድ እግዚአብሔር እዩ ኩሉ። ኣደ ግን ማለት ተጋጊያ ዋላ ትኹን ሓቃ ትኹን ካመይ ገይሮም ኣዕብዮምና ካመይ ኢልና ዓብና እቲ በዓልትና ስለን ኣብ በግግ ገዛና ያው እዚኣስ እኳ ፍሪደም ንእሽተን ክትወፅእ ትኽእል፣ ኣብ ዝደለየት ዓዲ ክትበፅሕ ትኽእል፣ ክትሰርሕ ትኽእል እና ንሕናስ ብፍላይ ኣፍሪካውያንስ ኣብ ከምዚ ዓይነት ክስታይስ ብዙሕ ምንም ከይፈለጥና ናብ ደስ ዝበሎም ወለድና እናተና ፀኒሕና ከምኡ ኢሉ ከም ባህሊ እውን ቀፂሉ ማለት ኢና። ተዘዋዊረ እንታይ ኣይክብል እዚ ፍቅሪ
مود بقى فقرسي كل يشنف ولادي يشنف نهاجر يشنف نعدي يشنف كند اسكع 30,000 ተኸታሊ ሙሉእ ኢትዮጵያ ኣድማ ገይሮም እንሱ ከዓ ኣይተሳኻየን ኩሉ ጠናጢና ምስ ኣሌክስ ተራኺባ ማለት እዩ ብጣዕሚ ደስ ይሉኒ እንታይ ከም ዝኾነ በቃ ታም ዝኾነስ በቃ ደስ ይሉኒ እንዲያውም ብስሩሲ በቃ ትግራዋይ ትኾይኑ በይ ናብ ካሊእ ዓዲ ተኸይደን ብፍላይ ዋልስ በቃ ሕር ይብል ነይረና ለከስ ካብ ዘይምርዳእ እዩ ሰብ እዩ ካብ ዘይምፍላጥ ካብ ርስኻ ከም ዝገበርካ እዩ ጭራሽ ኣምሓራይ ስለ ዝኾነ ትግራዋይ ስለ ዝኾነ ኦሮሞ ስለ ዝኾነ ኤርትራዊ ስለ ዝኾነ ዘይኾነሲ ርእስኻ ከም ዘመንካ እዩ በቃ ብሓደ ብተደጋጋሚ ምስራናዮም ግድለም ኢለዮምስ ከምዚ በቀዳማይስ ከምዚ ምስ ሓንቲ ቤተሰብና ሳዕሳዕረ ይፅልዕ ቢደየ በቃ ዘይፈተኽዎ ንደየ ዝገዲፍዋ ግዲ ኢለስ በቃ ፅልዕ ቢደየ ማለት ኢና ኣዝዩ ደስ ይሉኒ እንታይ ከም ዝኾነስ በቃ ብጣዕሚ ተሓጒሰ ናይ በሓቂ ከዓ ፍቕሪ ይኹን መጨረሻው ውላዶም የርእየና ናይ በሓቂ ትክክለኛ ፍቕሪ ኮይኑ ወሊዶም ዘሚዶም ንኩሉ ስዒሮም የርእየና ከመና ጓል ተነሽተይቲ እያ ጓላት ክንወልድና ዘይወለድና ካብኡ ከዓ ተቆልዓ ኩሉ ግዜ ጓል ስለትብደል ኣሌክስ ናይና ስለ ዝኾነ ንዴብ ክብድላ ወይ ከዓ ኣብ ፀገም ናይ ዴብ ክርከብ ናይ ማንም ድሌት ክኸውን ይግባን ከምቱ ዝብልዎ ዘለዉ ከምቱ ንሳቶም ጭፍርዎ ዘለዉ ዘይኮነሲ ጭራሽ ጓል ማለት ኣዴኻ ሓፍትኻ ብምዃና ሰብ ከዓ ክብሪ እዩ ናይ ማንም ይኹን ናይ ማንም ሰብ እዩ ስለዚ ብኽብሪ ንሳውን ብኽብሪ ከም ሰብኣያ ንሱውን ከም ሰበይቱ እግዚአብሔር ኣምላኽ መሳቲቲ መቋርብቲ ጎሮም ውልዶም የርእየና ካልእ ምንም ዝብለ የብለን ኣዝዩ ደስ ይልኒ ግን በቃ ሓቦዲ ሒዝና ኣነ እውን ግዲ ዘረኛ ኮይነኒ ይኹን ደይ እኔ እንጃ በጣም ነው ደስ ያለኝ ዴዝና አሌክስ እና አብራችሁ እደጉ ውለዱ ክበዱ ትልቅ ደረጃ ደርሳችሁ ማየት ፈልጋለሁ ለኛ አይደለም ለሀገርም እንድትሆኑ ትናንሾች ስለሆናችሁ ብዙ ስራ አላችሁ ብዙ ፍቅር ምታመጣችሁ ትችላላችሁና በርቹ ነው የሚለው እኔ አማርኛ በጣም ነው የሚያጭረኝ በትግርኛ መናገር ተናግሬ ያለው በአማርኛ ብዙ መናገር ስለማይችል አንዳንድ ሰዎች ወደ ዘረኝነት ወደ ክልል ወደ ምናምን የምትሄዱ ጥሩ አይደለም አስተሳሰባችሁ ጥሩ አይደለምና ዝግ ብላችሁ ማሰብ ጩጭ ብላችሁ ማሰብ ነው ያለባችሁ ነው እንጂ እዛ ትግሬ እዛ ኦሮሞ እዛ ምናምን አንባባል ጥሩ አይደለም ስንት ነው እንቆይ እዛ ምድር አንድ ጊዜ ነው የምንፋቀረው አንድ ጊዜ ነው የምንኖረው ሁለት ጊዜ መኖር የለም ሁለት ጊዜ ማፍቀርም የለም ስለዚህ ተፋቅረን ተዋደን መኖር አለባችን የኔ ሐሳብ ነው የኔ በዚህም በጣም ነው ደስ ያለኝ እንደዚህ ሁላችን ምንፋቀር ምንኖር ምን ችግር አለው ችግር እኮ የለብንም ስለዚህ ለፍቅር ወደ ፍቅር እንጓዝ በፍቅር እንኖር በያላችሁበት ዳርቻ ዓለም ሰላማችሁ ብዝት ይበልል እያልኩ መልካም ቀን ባይ የአሁኑ ፕሮግራም የዴዝና አሌክስ ደስ ስላለኝ የደስታ የተካፋይ እንድትሆኑ ሼር ላይክ ሰብስክራይብ አትርሱ